حدا استنغاغرنالو نفلط ገድላት ጨሪሶም አየድሉን ዝበለ ሰብ የለ ኣብ ገድላት ግን ጸገመሎ ስለዚህ ዝጸገምዙ ንፍታሐዮ ይተባለ እዚ ኣሃ ንሕና ዋላ እንተ ዘይገበርናዮ ኣብ ልዕሊ መቃብርና ነዙይ ዝገብር ወለዶ ክመጽዩ ንኣይ ናወቀሰን ናኸሰሰን እዙይ ዝገብር ወለዶ ካብ ክመጽእ ግን ተኽኢለ ክሰርሖ ተዘይክኢለ ከመላኽት እዩ ዘለን ከይን ዘናጋዕ ኣብ ገድላት ኣብ ድርሳናት ጸገምሎ እታ ሕሪትን ፍጽምትን ኦርቶዶክሳዊት ቤተ ክርስቲያን ከነ ምሉእ ክብራ ናብ ገደል ከእቱ ዝኽእል ንጸላኢ ምቹው ዕድል ዝፈጠረ ጸገምሎ ምናልባት ዕድል ተሃልዩ 25 መዓልቲ ዝኾነት ተዋህበት ንዕድለላ ኣብ ኣኽ ገልጾየ ንግዚኡ ግን ንዜኑ ዘመር ቆሬሳሃ ሂሩተ ለዛ ኣሰርገወ ሰማየ በከዋክብተ ወምድረ በጽጅያት እናበለኒ ኣብዚ ጸገም የለን እንታይ ለሐሊፈዮ መርአይ ተሳነነ ወሆሩ ሐዋርያት መንገለ ሰዶም ወገሞራ ወረከቡ ወለሎጥ በእሲ እግዚአብሔር ዘአምነ በእግዚእነ ኢየሱስ ክርስቶስ ዝብለኒ መጽሐፍ እናሃለወ ገድላት ጸገም ይብለውን ማለት ንዘይ ምስማዕ እዝነ ዝደፈንኩ ሰብ ክኸውን ይኽእል ማለት ጸገምሎ ብትኽክል ክንደይ መኾኑ ብሎ ክንደይ አሪና ክነውጾ ስለዚህ ጸገመሎ እዚ ክንርሞ ይዘለና ውስ ንበይንትና ንመኻኸር የሚለውን ኩር ነውረድ ሕዚ ንበይንትና እንዳ ንመኻኸር ዘለና ማለት ናዲ መኻል ንበይንኻ ማለት ከመይ ጉዲ ከምዚ አንዳ ግዲ ንበይንኻ ወይ ካብዚ ኣዝሓሸ ተዳራሽ ኣዳልውልና ኣብ ርእሰ ኣድባራት ወገዳማት ኦኬ ሞብታ ገላልጻ በሚዲያ ንበይንትና በሚዲያ ይተሐላለፍ ተክሊዝ ናይ ውሽጥና ሚዲያ ግን ገይራ ይርዳ በዚህ ፍጹም አክብሮት ይቀበል ማለት ነገር ግን ክንነጋገር አለና ሰአን ምንግጋርና ዝተጸብጸበ ዕዳ ክንሽከሞ ምኻል ሲኢና ተዳዕኒና ኢና ዝኔና ነቲ ጽሩይ ዝኾነ ወንጌል ሒዝና ክንወጽእ ከለና በቲና ግለሱ ኸጥቁዕና ዝደልዩ ዘለው ኣፍና መዲና ከይንዛረብ ዝገብረና ጸላእት ባዕልቶም ውን ዘእተወኩ እዩ ባዕልቶም ውን ዘእተወኩ ይገለገሉ እኮ ኣብ ድርሳነ ገድላት ዘሎ ችግር እኮ ብምንታይ ኣትዮም ዝተወሰነ ዘመላኽት ነጥብታት ኣሎ ክንርአና ግን ናታቶም ናይ መናፍቃን ኣሰራርሓ ውን ኣለዎ ግን ውሽጡ እግዚአብሔር አብ እግዚአብሔር አዳም ክፍጠር ከለሲ እግዚአብሔር አብ እግዚአብሔር ወልድ ተቃዊሞ ታይም ሰላምዓት ይስርኮ ከቢድ ኮይ ድሓር ዋሕስ ኮነ እየይሉ ቃልኣት ስለዝነርስ በልስኪ ሒዝ ተሳሒትልካ ነይ ኺድ መወሪድካ ድሕኖ ኢለው ስለዚህ ስመ በፈቃዱ ወበስምረተ አቡሁ ወበመንፈስ ቅዱስ መጻ ወአድሃነነ ንዝብል ትምህርቲ ክሳብ ዝተጻበአ እዙይ ኣብ ዝኾነ ይኹን ኣደባባይ እንተንዛረበውን ዝሕፈረ ይኸውንን ዝብል እምነት እዩ ዘለና ኣነ ምናልባት እሽታይ ችግር ታሊኒ ክእረም ይኽእል ጥበብ የድልየና ግን 100% ይስማማሉ ጥበብ የድልየና ከምቲ ንሳቶም ዝገብርዎ ናነቐፍና ዘይኮናስ እዙይ ትኽክል ኣይኮነን ተወቕዖ ትትኽክል ግን እዙይ ረባሓሎ ኢልካ ብምርዳእ ክኸውን ኣሎ ይውሰድ ማለት ካልእ ኣይተሰበኸን ወንጌል ኣይተሰበኸን ዝብል ናይ መናፍቃን ናይ ጸላእት ዘራርባ እዩ ዝብል ሓደ ወንጌል ኣይተሰበኸን ኣይኮናን ዝብልና ኣብዚያውን ምርዳእ የድል ወንጌል ኣይተሰበኸን ኣይኮናን ዝብልና እንታይ ደኣ እዩ ቅድም ጽቡቕ ይስበኽ ነይሩ ኣፍርዩ እምንና እኮ መንፈሳዊ ገይርዎ እቲ ናይ ቦታትና ስብከት ወንጌል ከርሰ ምድርና እንተ ተኳዒቱስ መቕደስ ጽና መስቀል እዩ ዝወፅእ እዙይ ዝገበረ ስብከት እዩ ተቋሪጹ ተዓንቂፉ ተኾሊፉ ተዛቢዑ ስለዚህ ሒዚ ቤተ ክርስቲያን በየናይ ብርክ በፂሓ ኣብ እዋና ዘሎ ጸገም ምፍታሕ ዘይኽእል ስብከት ኣብ መሃብ ወዲቓ እየ ዝብልኳ እዚኣ ከዓ ብላክ ኤንድ ዋይት ሱኢላ ግልጽ እያ ተዘይተነጋገርናላ እውን ተሸፊና ክትነብር ትኽእል ኣይኮነት ከይዳ ባዕላ በለቕ ትብለሉ ግዜ ኣሎ ሻዒታ ግን ክትበልዐና እያ ሒዚ ተኾይና ግን ዕድል ኣለና እዩ ናተይ በሃል ንምእራም ስለዚህ ወአንድሕር ብዝግባእ ንሰብኽ ሃሊና ንዘመኑ ዝምጥን ሰባት ናብ ቅድም እኮ ሰባት ናብ ምናኔ ዝእቱ ነገስታት ካብ ቤት መንግስቶ መውፅኡ ፈጽ ኣቢሉ ገዳም ዝእቱ ስብከት
ነበረ وحيزكو خن زمر كلا كلا جميرهم زي أميلو خبيت كشان فتصبيلو زطف ناوي ناو قال إذا عينة السبب خانا أجمع مخانون تزاي تردينا نايت أجمع مفتح كنا سلا زين خنا ردا أجمع الله